ምዕራፍ ሓሙሽተ ድሕሪ እዚ ድማ በዓል ኣይሁድ ኮነ ኢየሱስ እውን ናብ ኢየሩሳሌም ደየበ ኣብ ኢየሩሳሌም ኣብ ጥቓ ደገ ኣባጊዕ ከዓ ብእብራይስጥ ቤተ ሳይዳ ዝበሃል ሓሙሽተ ገበላ ዘለዎ ቐላይ ነበረ ኣብኡ ናይቲ ማይ ምንዋእ ዝጽበዩ ብዙሓት ሕሙማት ዕዉራትን ሓንካሳትን ልሙሳትን ይድቅሱ ነበሩ እንሓንሳ መልኣኽ እግዚኣብሔር ናብቲ ቐላይ ወሪዱ ነቲ ማይ የናውፆ ነበረ እቲ ቕድም ወሪዱ ኣብቲ ዝተናወፀ ማይ ዝኣተወ ኸዓ ካብ ዘለዎ ኩሉ ሕማም ይሓዉ ነበረ 38 ዓመት ዝሓመመ ሓደ ሰብኣይ ከዓ ኣብኡ ነበረ ኢየሱስ ድማ ንኡ ደቂሱ ምስ ረኣዮ ነዊሕ እዋን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ እቲ ሕሙም ከዓ ጐይታይ እቲ ማይ ምስ ተናወፀ ናብቲ ቐላይ ዘይውርደኒ ሰብ የብለይን ኣነ ኽሳዕ ዝመጽእ ድማ ኻልእ ቐዲሙኒ ይወርድ ኢሉ መለሰሉ ኢየሱስ ከዓ ተንስ እሞ ዓራትካ ልዕልካ ኺድ በሎ እቲ ሰብኣይ ብኡብኡ ሓወየ ዓራቱ ኣልዒሉ እውን ከደ እታ መዓልቲ እቲኣ ሰንበት ነበረት ስለዚ እውን ኣይሁድ ነቲ ዝሓወየ ሰብኣይ ሎሚ ሰንበት ስለ ዝኾነ ዓራትካ ክትጸውር ኣይፍቀደልካን እዩ በልዎ ንሱ ግና እቲ ዝሕወየኒ እዩ ዓራትካ ልዕልካ ኺድ ዝበለኒ ኢሉ መለሰሎም ንሳቶም ከዓ እቲ ዓራትካ ኣልዒልካ ኺድ ዝበለካ ሰብኣይ መን እዩ ኢሎም ሓተትዎ ኣብቲ ቦታ ብዙሕ ሕዝቢ ነበረ ኢየሱስ ከዓ ድሕር ኢሉ ስለ ዝነበረ እቲ ዝሓወየ ሰብኣይ መን ምዃኑ ኣይፈለጠን ብድሕሪ እዚ ኢየሱስ ኣብ ቤት መቕደስ ረኸቦ እሞ እንሆ ሓዊኻ ኣሎኻ ካብዚ ዝገድድ ከይረኽበካ መሊስካ ሓጢኣት ኣይትግበር በሎ እቲ ሰብኣይ ከዓ ኸይዱ እቲ ዝሕወዮ ኢየሱስ ከም ዝኾነ ንኣይሁድ ነገሮም ስለዚ ብሰንበት ነዚ ነገራት እዚ ስለ ዝገበረ ኣይሁድ ንኢየሱስ ኣሳደድዎ ኪቐትልዎ እውን ይደልዩ ነበሩ ኢየሱስ ግና ኣቦይ ክሳዕ ሕጂ ይዓይ ኣሎ ኣነ እውን ኣዓይ ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ንርእሱ ምስ ኣምላኽ ስለ ዘመዓራረየ ኺቐትልዎ ይደልዩ ነበሩ ሽዑ ኢየሱስ ከምዚ ኢሉ መለሰሎም ብሓቂ ብሓቂ እብለኩም ኣለኹ ወልድ ነቲ ኣቦኡ ኺገብሮ ዝረኣዮ እንተ ዘይኮይኑ ካብ ርእሱ ሓንቲ ነገር እኳ ኺገብር ኣይክእልን እዩ ነቲ ኣቦ ዚገብሮ ዘበለ ዅሉ ወልዲ እውን ይገብሮ ኣቦ ንወልዲ የፍቅሮ እዩ ነቲ ዝገብሮ ዘበለ ዅሉ ኸዓ የርእዮ እዩ ንስኻትኩም ምእንቲ ኽትድነቑ ኸዓ ካብዚ ዝዓበ ግብሪ ኺየርእዮ እዩ ኣቦ ንምዉታት ከም ዘየተንስኦም ሕያዋን እውን ከም ዚገብሮም ወልዲ ድማ ኸምኡ ነቶም ዝደለዮም ሕያዋን ይገብሮም ኣቦ ንሓደ እኳ ኣይፈርድን እዩ እንተኾነ ዅሉ ፍርዲ ንወልዲ ሃቦ እዚ ኸዓ ኸምቲ ነቦ ዘይኽብሮ ገይሩ ዅሉ ሰብ ንወልዲ ምእንቲ ኸይኽብሮ እዩ እቲ ንወልዲ ዘይኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ ብሓቂ ብሓቂ እብለኩም ኣለኹ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለኣለም ሕይወት ኣላቶ ንሱ ካብ ሞት ናብ ሕይወት ይሳገር እምበር ናብ ፍርዲ ኣይኪበጽሕን እዩ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓቲ መጽእ ኣላ ንሳ ኸዓ ሕጂ እያ እቶም ዝሰምዕዎ ዘበሉ ድማ ብሕይወት ከም ዝነብሩ ብሓቂ ብሓቂ እብለኩም ኣለኹ ከምቲ ነቦ ናይ ባዕሉ ሕይወት ዘለዎ ወልዲ እውን ናይ ባዕሉ ሕይወት ክህልዎ ሃቦ ወዲ ሰብ ስለ ዝኾነ ድማ ኺፈርድ ስልጣን ሃቦ እቶም ኣብ መቓብር ዘለዉ ዅላቶም ድምፁ ዝሰምዑላ ሰዓት ክትመጽእ እያ እሞ በዚ ኣይትገረሙ ሽዑ እቶም ሰናይ ዝገበሩ ናብ ትንሣኤ ሕይወት እቶም ክፉእ ዝገበሩ ድማ ናብ ትንሣኤ ኹነነ ኪኸዱ እዮም ካብ ርእሰይ ገለ ነገር እኳ ኽገብር ኣይክእልን እየ ከምቲ ሰማዕክዎ እፈርድ ፍቓድት ዝለኣኸኒ እምበር ፍቓደይ ስለ ዘይደሊ ኸዓ ፍርደይ ቅኑዕ እዩ ኣነ ብዛዕባ ርእሰይ ባዕለይ እንተ መስከርኩ ምስክረይ ሓቂ ኣይኮነን ንኣይ ዝምስክረለይ ካልእ ኣሎ እቲ ንሱ ብዛዕባ ይ ዝምስክሮ ምስክርነት ከዓ ሓቂ ምዃኑ እፈልጥ እየ ንስኻትኩም ናብ ዮሃንስ ለኣኽኩም ንሱ ኸዓ ንሓቂ መስከረ እዚ ግና ንስኻትኩም ምእንቲ ኽትድሕኑ ኢለ እየ ዝብሎ ዘለኹ እምበር ኣነስ ምስክር ሰብ ዝቕበል ኣይኮንኩን ዮሃንስ ዚነድድን ዚበርህን መብራህቲ ነበረ ንስኻትኩም ከዓ በቲ ብርሃኑ ንቑሩ ግዜ ባህ ኪብለኩም ደሌኹም ኣነ ግና ካብ ምስክር ዮሃንስ ዝዓቢ ምስክር ኣሎኒ እዚ ኸዓ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ ኣነ እውን ዝገብሮ ዘለኹ ኣቦይ ከም ዝለኣኸኒ ንሱ ይምስክረለ እዩ
اتزل آخن أبوي كا بعلو مسكرو اللي يالو نسخاتكم دمسو خطو أي سمعكمن ملكعون كتو أي رأخمن بتنسو زل آخوس لزي آمنكم كا قالو أباخو مي حدرن ناي زل آلم هيوت أبقاتن اترخبو مسيلكم نتن كدوسات مسحبتي تمرمروان اللهم قداس نساتن ون نائيين زي مسكرالي هيوت من انتخت رخبو نابايك تمسو عيت دلينيكم أنا خابسب كبري عيس ابني نسخاتكم قنا فقر أملاخ أوشتكم كم زي بلكم فليت أبكم اللهو أنا بسم أبوي مسئي أي تقبلكم نن كالق بسم رؤسو انت مسئقنا نوخت قبلو إيخم نسخاتكم كاب حال حركم كبري إنا تقبابلكم نتي خاب حال أملاخ زي مسئ كبري خاب زي تدليو كما يجيركم كتأمن تخلو أنا أب أبو زخصكم أي مسلكم زخصكم سي الله اتي اتتسفوو موسيه ايو زيخاسكم نموسيه انت تأمنووس نسو بزعباي صحيفو اللومو نا ايدما ما امنكم ننيركم نتن صحيفاتو خابزي تأمنوو انقنا خمي الكم دا انقالي كتأمنوو